መቀኒኹም ተኸታተልቲ ሩፍታን ሲስተርስ ቻነል ሎማዓልቲ ብዛዕባ እንስሳታት ክንመሃር ኢና። እንስሳታት ኣብ ክልተ እዮም ዝኽፈሉ። እንስሳ ዘቤት፣ እንስሳ ዘገዳምን ይበሃሉ። ካብታ ዝሓለፈት ቪድዮን እንስሳ ዘቤት ተማሂርና። ሎማዓልቲ ግን እንስሳ ዘገዳምን ክነግረኩም እየ። እንስሳ ዘገዳም ማለት ኣብ በረኻ ዝቕመጡ እንስሳታት እዮም። These are the wild animals who live in the jungle or forest. ሕጂ ገለ ካብቶም እንስሳት ዘገዳም ንብሎም ከላለየኩም እየ። አንበሳ፣ ነብሪ፣ ሓርማዝ፣ ዘራፍ፣ ዝብኢ፣ ሰገን፣ ወኻርያ፣ አድጊ በረኻ፣ ድቢ፣ ህበይ፣ ጎሪላ፣ ተኩላ፣ እዚኦምን ካልኦትን እንስሳት ዘገዳም ይበሃሉ። ኣብ በረኻ ድማ ይቕመጡ። ዝረሳዕክዎ እንስሳት ዘገዳም ተለዎ ኣብ ቦታ ኮሜንት ሴክሽን ጻሓፉለይኹም። ናይ ሎሚ መደበይ ኣብዚ ወዲእ ኣለኹ። ካልእ ቪድዮ ሒዘኩም ዝመጽእ ብሰላም ቀን እዩ። ከይትርስኡ ላይክ፣ ሼር፣ ሰብስክራይብ ትገብሩ። Learning together!